Come on. ሰላም ንዓኹም ይኹን ክቡራት ኣሕዋተይ፣ ከመይ ትውዕሉ? ሎማዓልቲ ሒዘልኩም ቀሪበ ዘለኹ ናይ ሓንቲ ሓፍትና እንታይ ትመኽሩኒ ትብል እየ ከንብበልኩም። ጥን ኢልኩም ክትከታተሉኒ ተስፋ ይገብር። እንታይ ትመኽሩኒ? መጀመርታ ሰላም ንኹልኹም ኣሕዋት። ሓቀኛ ስመይ ንግዚኡ ይተዓቀበለይ። ናይ ብርዒ ስመይ ሰምሃር ይበሃል። ናብ ጉዳይ ክኣቱ ካብ ኤርትራ ዝወጻኹሉ 2013 እዩ። ናብ ሱዳን መዓስከር ስደተኛታት ሸገራብ ዝተባህለ መዓስከር እውን ኣትየ። ኣብ መዓስከር እንዳነበርኩ ከለኹ ሓደ ወዲ ንግዚኡ ስሙ ክዕቅቦ ናይ ብርዒ ስሙ ያዕቆብ ይበሃል። ያዕቆብ ንፍቕሪ ሓቲትኒ። ኣነ ግን ቅድሚኡ ዝኾነ ዓርኪ ዝበሃል ኣይነበረንን። ኣነ እውን ንያዕቆብ ኣይጸላእኽዎን። ምኽንያቱ ማራ ኣካይድኡ ዝኾነ ስራሓቱ ማራ ፈትየዮ። ሕራይ እውን በልክዎ። እምበኣርከ ጽቡቕ ምዉቕ ላዛ ዘለዎ ፍቕሪ እንዳሕለፍና ከለና ካብ መዓልታት ሓደ መዓልቲ ንያዕቆብ ደዊሎም ኣሕዋቱ ተበገስ ንኻርቱም እሞ ሓደ ሰብ ክቕበለካ እዩ በልዎ። ያዕቆብ እውን ክብገስ ወሰነ። ኣነ ግን ሓጋዚ ብደገ ሰብ ስለ ዘይብለይ ተረፍኩ። ኣብ መገዲ ኸማን ኣይደንጎየን ብቐጥታ እዩ ካርቱም ብሰላም ኣትየ ኣለኹ በለኒ። ዋው ብጣዕሚ ጽቡቕ ያዕቆበይ በልክዎ። ያዕቆብ ኣብ ካርቱም እውን ኮፍ ኣይበለን። ንሊብያ እዩ ጉዕዞ ዘምርሐ። ብሰላም ሊብያ ኣትዩ ኣሕዋቱ ኣብ ደገ ክልተ ኣለውዎ። ሓንሳብ ኣይጸንሑን፣ ኩሉ ከፊሎምሉ። ብሰላም ነዚ ኩሉ ጭንቂ ሰሃራ ባሕሪ ሰጊርዎ። ናብ ዓዲ ጥልያን እውን ኣተወ። ኣነ እውን ካብ ካርቱም መሓዙተይ ከፊለንምለይ ብሰላም ኣትየ። ንኻርቱም ብሰላም ኣትየ። ያዕቆብ እውን ደዊሉ ስዊዝ ኣትየ ኣለኹ በለኒ እሞ ብጣዕሚ ተሓጎስኩ። ኣብ ካርቱም ምስ መጻኹ ግን ካብ ዝገርመኩም ጥንሲ ሒዘ ጸኒሐ። ጥንሰይ ካብ ያዕቆብ እዩ። ከምዚ ኢለ እውን ተወከስክዎ። ጠኒሰ እንደ ያዕቆበይ በልክዎ። ብሓቂ ብጣዕሚ ተሓጒሰ ኣለኹ በለኒ። ኣብ ኣዘራርብኡ ብጣዕሚ ዝተመሰጠ እዩ ዝመስለኒ። ሰምሃረይ ኣጆኺ ሕጂ ኣነ ፕሮሰስ ክገብረልኪ እየ በለኒ። ኣነ እውን ሕራይ በልክዎ። እንዳነበርኩ ወየ ቆልዓ ተወሊዳ ብሰላም እውን ሓሪሰ። ብድሕሪ እዚ ስራሕ ኣይሰራሕኩን። ሓራስ ስለ ዝኾንኩ ኩሉ ግዜ ያዕቆብ ባዕሉ ይሰደለይ ነበረ። መቸም ከምዚ እንዳበልኩ ፕሮሰስ ምስላጥ ኣብዩ። በቃ ያዕቆብ ግን ሓንሳብ ኮይኑ ዘረብኡ። ሕራይ ደሓን ኢለ ድሕሪ እዚ ክትብገሲ ኢኺ ብሰሃራ ምስላጥ ኣብዩ እዩ እዚ በለኒ። ጽቡቕ ኢለ ሓደ ወዲ ኸኣ ነይሩ ንሰሃራ ክብገስ እየ ስለ ዝበለኒ ምስኡ ክብገስ ወሰንኩ። ንሱ ክብገስ እየ ምስ በለኒ በቃ ምሳይ ንዕናይ ኢሉ እውን ኣተባብዓኒ። ኣነ እውን ኣብ 2016 ንሊብያ ተበጊስና። መጀመርታ ወርሒ ስም ናይቲ ወዲ እውን ንግዚኡ ይተዓቀበለይ። ናይ ብርዒ ስሙ ግን ኣቤል። ምስ ኣቤል ኣብ ሰሃራ ኩሉ ንብረትና ብሓደ እዩ ነይሩ። ኣቤል ብጣዕሚ እዩ ሓጊዝኒ። ኣብ ሰሃራ ምስ ጓለይ ብሰላም እውን ኣቲና። ኣብ እንዳ ሓወላ ሊብያ ኸኣ ከምዛ ትፈልጥዋ እያ። ሓውል ዝብል ቃል ምስ መጸ ናብ ያዕቆብ ደዊለ ኣነ ሰምሃረ ሊብያ ኸኣ ብሰላም ኣትየ ኣለኹ በልክዎ። እዋእ ኢሂቲ መን ተበገሲ ኢልኪ ምሽ ጽንሒ ኢለኪ በለኒ። እሞ ኣነ ቆልዓ ስለ ዝሓዝኩን ክሕግዙኒ ምስ ዝፈልጦም መጽየ በልክዎ። ያዕቆብ ግን ክኸፍለልኪ እየ በሊ ኢሉ ኣብ እዝነይ ቴሌፎን ዓጸወኒ። ክኸፍለለይ እንዳተጸበኹ ከለኹ ያዕቆብ ብጣዕሚ እዩ ጠፊኡ። ኣስታት 7 ወርሒ ጠፊኡ። በቃ ድሕሪ እዚ ግዜ ግን ደዊሉ ከምዚ በለኒ፣ ኣነ ተኣሲረ ነይረ በለኒ። ዋላ ንባዕለይ እዩ ደንጺኒ። በቃ ሕጂ ግን ክኸፍለልኪ እየ፣ ምስ ኣሕዋተይ ተረዳዲኤ ኣለኹ በለኒ። ምስ ኣሕዋቱ ኮይኑ እውን ከፊልለይ፣ ናይ ኩሉ ዝነበረኒ ከፊልለይ። መቸም ናይ ኣምላኽ ጥዑም ዋላ ሓደ ኣይረኣናን። ባሕሪ ይኹን ሳህራ ዓዲ ጥልያን እውን ኣትየ ምስ ጓለይ። ኣቤል እውን እቲ ሓደ በዓል ውዕለተይ ኣብ ዓዲ ጥልያን ጸኒሕኒ። እሱ መገዲ ክጽበ ብመገዲ ጥልያን ኣነ እውን ከምኡ ክሓልፍ ኣይከኣልኩን። ይጽበ ነይረ። ምስ ያዕቆብ ብጣዕሚ ተሓጒስና። ካብ መዓልታት ሓደ መዓልቲ ኤደን ትበሃል መሓዛይ ደዊላ፣ ሰምሃረይ ከመይ ኣቲኺ? እንቋዕ ብሰላም ኣቲኺ በለትኒ። መን ደኣ ከፊልልኪ በለትኒ። ኣነ ኸኣ ያዕቆብ ከፊልለይ እምበር መን ዶ ኣለኒ በልክዋ። ኤደን ግን ሽዑ ከምዚ በለትኒ፣ ኣቲ ያዕቆብ ደኣ ሓንቲ ጓል እንድዩ ኣጥኒሱ በለትኒ። ኣይኣምነክን እየ በልክዋ። ሓቀየ ትርሓስ መሓዛኺ እያ እኮ በለትኒ። ብጣዕሚ ሓሪቐ ግን ኣይኣመንክዋን። ናብ ያዕቆብ ደዊለ ከምዚ በልክዎ፣ ኣታ ዘይትነግረኒ ንምንታይ በልክዎ። እንታይ እዩ? እንታይ ኢልኪ? በለኒ። ከምዚ ኢለ ምስ ነገርክዎ ተሰኪፈኪ እምበር እወ ኢሉ ኣመነለይ። ግን ንምንታይ? በልክዎ። ሰምሃረይ ስምዕኒ፣ ኣነ እዚኣ ኣይተድልየንን እያ፣ ብጀካ ምሳኺ ምስ ካልእ ኣይነብርን እየ በለኒ። ኣነ ግን ብሕርቃን ጸሪፈዮ፣ ኣብ እዝኑ እውን ዓጽየዮ። ኣነ ግን ማራ እየ ዝፈትዎ። ሕጂ ግን ተጠራጢረ፣ ከምዚ እውን ኣይመስለንን ነይሩ ያዕቆብ። ኣቤል እውን ነዚ ዘረባ ምስ ሰምዐ ይሓተኒ ነይሩ። ኣቤል ግን ኣይወለደን፣ ክሳብ ሕጂ ኣይተመርዓወን ከማን። ንዓይ ግን ብጣዕሚ የሸግረኒ ኣሎ። በቃ ከመይ ከም ዝገብር ጠፊእኒ። ያዕቆብ ጽቡቕ ገይርለይ፣ እሞ ኸኣ ኣቦ ጓለይ። ግን ከምዚ ገይሩ ኣይተቐበልኩዎን። እታ ኣጥኒስዋ ዘሎ ጓል ከኣ ዝፈትዋ መሓዛይ እያ። ስለዚ ምኸሩኒ፣ ምኽርኹም ኣይፈለየኒ ኣሕዋተይ። መንብሮ ምስ ያዕቆብ ዶ ወይስ ምስ ኣቤል እዩ? ኣጨኒቕኒ እሞ ምኸሩኒ፣ ምኽርኹም ለግሱለይ። ኩልኹም ኣሕዋት ነዛ ሓፍትና ነማኽራ። ኣነ ብወገነይ ምስ ያዕቆብ ንበሪ ምበልክዋ። ምኽንያቱ ያዕቆብ ኣቦ ጓላ እዩ፣ ንሱ እዩ ኸኣ ኩሉ ከፊሉላ። የቐንየለይ። እዛ ሓፍትና ከምዚ ዝበለትኩም ምኽሪ እያ ትጽበ ዘላ እሞ እንታይ ኢልና ንምኽራ? ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግነኩም። Thank you. ሰላም ኣሕዋት፣ ከምዚ ክትሰምዕዎ ዝጸናሕኩም፣ ነዛ ሓፍትና ብዙሕ ምኽርታት የድልያ ኣሎ። ጠቓሚ ዝኾነ ምኽርታት ትብልዎ ድማ ኣብቲ ኮመንት ይጸሓፉላ እሞ፣ ባዕላ ተገዲሳ ከተንብቦ ምዃና ርግጸኛ እየ። ካብኡ ኣንቢባ ድማ ጸገማታ ክትፈትሓ። ካልእ ከም ተወሳኺ፣ ኣብ መደባትና፣ መደብ ኤሪግላስ ቲቪ ኢንተርታይመንት፣ ብዙሕ መሃርን ኣዘናጋዕን መደባት ዘለና፣ ናትኩም ናትና ተሳተፍቲ ወይ ድማ ዓማዊል ንምዃን ድማ ሳብስክራይብ ግበሩና። ከምኡ ኣብ ፌስቡክ ላይክ ብምግባር ሓደሽቲ ዝወረደ ፖስትታት ክበፅሓኩም እዩ። ከምኡ እውን ኣብ ዌብሳይትና ኤሪግላስ ቲቪ ኢልኩም ብጎግል ወይ ድማ ኣብ ዝኾነ ፌስቡክና ኣለኩም። ኣብኡ ኣቲኹም መሃርን ኣዘናጋዕን ብፍላይ ድማ ጥዕና ዝምልከት መደባት ኣለኩም። ኣቲኹም ረኣይዎ። ቴንክ ዩ። ብጣዕሚ እየ ዘመስግነኩም። ላይክ፣ ኮመንት ድማ ኣብ ቦትኡ ግበርዎ። ቴንክ ዩ። ኤሪግላስ።